እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ምድላዋት ከመይ ነይሩ? ጽቡቕ። እንታይ እንታይ ካራክተር ኢኽን ሒዝክን? ዑቕባ ጫጫቃ ሰበይቲ። ሰናይት ከዓ ትዕግስተኛ። ሕራይ። ዑቕባ ነግራም ሰበይቲ ጓል 60 ዓመት እያ። ሰናይት ከዓ ትዕግስተኛ ጓል 45 ዓመት እያ። ዑቕባ ንሰናይት ሰብኣየይ ክወጽእ ክኣቱ ትጥምትዮ ኣለኺ ኢላ እያ ትበኣሳ። ሰናይት ከዓ ብትዕግስቲ ክትምልሰላ ትፍትን። ዑቕባ ግን እንዳንጸርጸረት ጸርፊ እንዳሓወሰት ንሰናይት ክተጠንቅቓ ትፍትን። ሽዑ ሰናይት እውን ትዕግስታ ትውድእ እሞ ሓደን ክልተን እየን ዝበሃላ። ንጽርቲ ድያ? ጽቡቕ ዕድል። ኣቲ ጓል፣ ኣቲ፣ ኣቲ፣ ከይትኣምንዮ፣ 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 ኣነ ወዲ ኣምነ ከይትኣምንዮ፣ ከይትኣምንዮ። ኣወዳት እኮ ሓሰውቲ እዮም፣ ሓሰውቲ። እግዚኣብሔር ይመስገን። መን ኢኻ? ወይ ተስልሙኝ፣ እንታይ ኢኻ ኮይንካ? እንታይ ረኺብካ? እ? ወይኔ። ውይ። ወይኔ፣ ወይኔ። ውይ። ወላድ መኻን ኮይነ። ሰናይት የለኽን ዲኺ? ኣደ ኣበባ፣ ከመይ ሓዲርክን? በዚ ዲኺ ዘለኺ? ኣለኽወ። እተዋ። ኣይ፣ ኣትየ ኣለኹ፣ ክኣቱ ኢለ ከዓ ኣይመጻኹን። ዋ፣ ደሓን ንዕ ግዳ ዲኺ? ቅርብ በል፣ ንክዛረበኪ ደልየ ኣለኹ። ደሓን ዲኺ? እተዋ እንዶ ኮፍ ኢልና ንዛረብ። እንታይ ደሓን ኣሎ ምሳኺ? ዋ፣ ደሓን። ንስኺ እምበር ደሓን ዲኺ? ደሓን እየ ኣነስ፣ እተዋ እሞ ህድእ በላ። ናይ ደሓን እንተትኾኒ ከምኡ ምገበርክን። ሰናይት። ዋ፣ እንታይ ዲኹም ኮይንክን? ተዛረባ እስኪ። እምበኣር ሕሉፍ ሓሊፉኪ ሎሚ ምስ ሰብኣየይ ክኣቱ ክወጽእ ጎቦ ዓይንኺ ጌርኪ ትጥምትዮ ኣለኺ። ዋይ፣ ኣቲ ናብዲዕዋ። እንታይ ደኣ ኮይንክን? ኣነሲ ንሰብኣይክን ክጥምት? ዋ፣ ዝረኣኽዎ እየ ዝዛረብ ዑቕባ፣ ኣብ ቤተክርስትያን እየ ጸኒሐ ኣይትሕጥእኒ። በስመ ኣብ ወልደ መንፈስ ቅዱስ። እሞ ቤተክርስትያን ጸኒሕክንስ ከምዚ ኢልክን ክትዛረባ? ዘይኮነ ኣይተዛረብኩን። ኦ፣ ከምኡ ትበላ ኣዲ ዑቕባይ፣ ኣነስ ኣይጠመትኩን። ዝሪኦ ዘለኹ ብዓይነይ ክትክሕድኒ? እሞ ዝረኣኽንኦሲ ጌጋ እዩ፣ ኣነ ከምኡ ኣይገበርኩን ይብለክን ኣለኹ። እንታይ ደኣ ክትብልኒ? መጋብርክን ቁመትክን ሓደ መርፍእ እኮ ኢኺ። ዎ፣ ኣዲ ዑቕባ፣ ዓባይ ኢኽን፣ ህድእ በላ። እንታይ ክትገብርኒ? እንታይ እሞ ክገብረክን? ነግራም በዓልቲ ወረቐት። ዎ፣ ይኣኽለክን። ኣነ በዓልቲ ቃል ኪዳን እየ፣ ሰብኣይክን ዘጠምት የብለይ። ዎ። እዚ ብኣፍኪ ትብልዮ እዩ፣ ልብኺ ዝብሎ ግን ካልእ። ዓይንኺ ኣደብ ግበርሉ፣ ዓይንኺ ሕዝለይ ይብለኪ ኣለኹ። ልበይን ዓይነይን ሓደ እዩ። ተጠንቀቓ ግን ከይደፍረክን፣ ዓባይክን ክበራ። ዋይ፣ ዑቕባ ሎሚ መይታ፣ ሎምስ ክትደፍርኒ? ብቓልክን ትድፈራ። ዋ፣ እዋ። ሰናይት! ዋ፣ ኢሂ። ክልዛ ጓለይ፣ በስመ ኣብ ኢለ ታቡነይ ክሰቲ ናይ ሰንበት። ኣብ ዘይሓሰብክዎ ኣድሕንኒ። እንታይ እሞ ቤተክርስትያን ጸኒሕክን በስመ ኣብ ኢልክን እንታይ ዝኣትዋ? ዘይሓሰብክዎ ዓባይ ኢኽን። ምስ ዕድመኽን ዘይከይድ ትዛረባ? ኣበይ መልክዮ? ሰናይት። ዓባይ ኢልኪ ዶ ኣኽቢርክኒ ኢኺ? ኣነስ ኣኽቢረክን እየ። ዓብዮም ንሶም ከማን ንዓኺ ይጠቕሙኒ እዮም እብለኪ ኣለኹ፣ ስርዓት ሕዚ። ኣጆኽን ደሓን። ኢላሞ ተቓላ። ሰናይት፣ ሰናይት ንዓኺ እንዴ? ኣደ ዑቕባ በዚ እየ ዘለኹ። እንታይ ደኣ እንዳሰማዕኺ እንታይ መልእለይ ከይብለኪ? ወይለይ። ደሓን ዲኽን? እተዋ ገዛ። ቡን ንሰቲ ኣለና፣ ቡን ስተያ። ክኣቱ ኣይኮንኩን መፅየ እዛ ጓለይ። ስምዒ እስኪ። እንታይ ኢኺ ወግሐ ፀብሐ እዞም ሰብኣይ ክሓልፉ ዓይንኺ ፈጠጥ ኣቢልኪ ትርእዮም? ናይ ደሓን ዲኺ? ተውሳኺትለ። ኣደ ዑቕባ በስመ ኣብ በላ። እንተጠመትክዎም ኣቦይ ዶ ኣይኮኑን? ደሓን ደሓን፣ ኣጣምታኽስ ከምኡ ይመስል እዛ ጓል። ዋ፣ ከመይ ደኣ? የግዳሲ ዓይንኻ ኣክቢ፣ ዓብዪ እዮም። ኦ፣ ኣቲ ሰበይቲ እምበር ብጥዕናኽን ይኾን? ብጥዕና ኣለኹ፣ ለኹማት። እስኺ ደኣ እምበር ሓዳር ገዲፍኪ ሓዳር እንዳማትኪ ትርኢ። ስዲ። ወይለከ፣ ኣደ ዑቕባ ኣደብ ግበራ። ኣታ ኣደብ፣ ኣደበይ እስኺ ትነግርኒ ኣይኮንኩን። ኣደብ ግበራ ከይትድፈራ። ስዲ እውን ስዲ። ደፊርክኒ እንዲኺ። ሰብኣይ ካብ ዝረኣኺ ደኣ ደፊርክኒ እምበር። ደሓን፣ ደሓን። ሕጂ ግን ኣብዘይ ሸጣነይ ከይተእትዋለይ ገዛ ገዲፍክናለይ ውጻ። ክትርእይኒ ኢኺ በሊ። ገለ መግባሪ ዝሓዳር ክፋሕ ተዘይብለያ። ኪዳ። ቋንቋን ኣረጊት። ኣብ ኣዲአን ክበጽሓ እየን ከ። ደሓን እዩ ነይሩ። ብሓፈሻ ክሪኦ ከለኹ ካብኡ ንላዕሊ ክኸይድ ይኽእል ነይሩ። እሞ ደሓን ዓቕሚ ዝነበረክን ኢኽን ኣብ ቀዳማይ ዙር ካልእ ነገር ከተርእያና እዩ ትጽቢትና ነይሩ። ከምቲ ተጸበናዮ ግን ኣይኮነን ማለት እዩ። ምኽንያቱ እታ ነግራም ሰበይቲ ብዙሕ ከተተዓጻጽፈክን ንኽእል ነይራ። ነታ ሓንቲ ትዕግስተኛ ዋላ ትዕግስታ ክሳብ ተወድኣ ክትከይድ ትኽእል ነይራ። ብኣንጻሩ ግን ክልቴኽን ብሓንሳብ ነታ ትዕግስተኛ ካራክተር ሓዊ ቀይርክና፣ እሳ ትጻረፍ ቀይርክና። ክልቴኽን ማለት እዩ። ቁሩብ ኣብቲ ናይ ካራክተር ምልላይ ጸገም ነይሩ ማለት እዩ። ኣብቲ ስምዒት መጀመርታ ክጅምር ከሎ ፍርቱና ጽቡቕ ጀሚሩ፣ ደሓር ግን እሳ እንዳኾነት ከኣ ከይዳ ኣብታ ናይ መጀመርታ እታ ነግራም ሰበይቲ ንዕስከ ገለመለ ኢልኪ መጀመርታ ኢንትሮ ምስ ገበርክላሲ ብድሕሪኡስ ጎቦ ዓይኑ ትጥምትዮ ዘለኺ ነዚ ሰብኣይ ክትብልያ ከለኺ ክቕየር ነይርዎ እቲ ስምዒት ከኣ ምስኡ። ምስታ መጀመርታ ዝነበረት ዘረባኺ ልክዕ ምስኣ ኣመሳሲልክያ። ምስታ ንዕስኪ ክኣቱ ይኮንኩን መጽየ ገለመለ ገለ ሽዑ ናብታ ዋና ነገር ክትኣትዊ ከለኺ ግን ኩሉ ስምዒታትኪ ክቕየር ነይርዎ። ኣይተቐየረን። ልክዕ ንሳ ኮይና እታ ቆይቂ፣ እታ ቆይቂ ከኣ እታ ሰበይቲ ብኣንጻሩ ክትዓብድ ጨርቃ ክትድርቢ ዝግባኣ ዝነበረ እሳ ቁሩብ ድኽም ኣቢልክን ኣብ ክልቴኽን እዩ እቲ ድኻም ነይሩ። ብኣንጻሩ ከኣ መሊስክን ከኣ ነታ ሓንቲ ካራክተር እታ ትዕግስተኛ ትበሃል ከኣ እቲ ትዕግስታ እቲ ህድኣታ ኣይተንጸባረቐን። በሺ ኣብ ገለ ገለስ በቃ ትዕግስታ ከይወደአት ከላ እታ ሰበይቲ ከይሕረቐታ ከላስ ባዕላ ከም ትሓረቕ ጌርክን ነይርክን ማለት እዩ። ስለዚ ደሓን ነይሩ ብኣይ ወገን። ብኣይ ወገን ክሪኦ ፍርቱና መጀመርያ ሒዝክዮ ዝኣተኺ ናብ መድረኽ ገጸ ባህሪ ጋግየክዮ ጸኒሐ። እታ ብቐዳማይ ወንጨርጨር ኢላ ትዋሳእ ነበረት፣ ዳሕራይ እያ መጺኣትኒ። ብኸመይ መጺኣትኒ እታ ወንጨርጨር ኢላ ትዛረብከ ምስ ወጸኸ ካብ ካራክተርኪ? እምበር ኣይፈለጥኩን። መጀመርያ ኣቋውማኺ ኹን ቶናሊቲ ናይ ድምጽኺ ገለ ተሓጒሰ ተቐቢለዮ። ሕጂ ኣብቲ ኣካይዳ ናይ ካራክተር ግን እንዳተቐያየረ እንዳተቐያየረ ናብታ ኖርማል ካራክተር ወሪድኪ። ኣብ ራህዋ ክመጽእ እንተኾይነ ራህዋ እውን ኣብቲ ቶናሊቲ ናይ ክልቲኡ ነገር ክጠቕመኪ ኣብቲ ናይ ዕብየት ድምጽኺ ጥዑም እዩ ኢለኪ ነይረ ኣብቲ ቀዳማይ መድረኽ። ኣብቲ ናይ ንእሽተይ ዕድመ ዘላቶ ቁሩብ ቅይር ከተብልዮ ነይርኪ ንዳሕራይ ክሕግዘኪ። ኣብ ክልቲኡ ግን ሓደ ዓይነት ኮይኑ ማለት እዩ። ኣብ ፍርቱና ክምለስ ኣብታ ካልኣይቲ ሒዝክያ ነበርኪ ገጸ ባህሪ ልክዕ ኣብቲ ቀዳማይ ሒዝክዮ ዝኣተኸ ኣቃውማ መዓንጣኺ ሒዝኪ ነይርኪ ቀዳማይ፣ ኣብ ካልኣይ እውን መዓንጣኺ ሒዝኪ። እታ ካራክተር ልክዕ እቲ ቦዲ ላንጉጅ ናይ ነብሳሲ ክትቀያይሮ እዩ ነይርኪ። ኣብኡ እዩ እቲ ውድድር። እንታይ እታ ካራክተር ኣበየነይቲ ተቐይረ ኣለኹ? ቶታል ክትወፅእ ኣለካ ካብቲ ሓደ ናብቲ ሓደ ክትቅይራ እንከለኽን ኣብቲ ምቅያራት ለውጥታት ኣይረኣኹን። ቁሩብ ለውጥታት ኣብ ክልቲኤን ክረአ ነይርዎ። ንሱ ነይሩ ተዝኸውን ከዓ ኣብቲ ክብል ነጠቕታን ናይ ክልቴኽን ምውሳእ ገለ ስምዒታት ክፈጥር ይኽእል ነይሩ እዩ። እዚአን ነይረን ርእይቶታት። ናተይ እውን ተመሳሳሊ እዩ። እተን ካራክተር ጽቡቅ ጌርክን ኣብ ውሽጥኽን ኣየእተኽነአንን። ፍርቲ መጀመርታ ክትመጽእ ከለኺ ነግራም ሰበይቲ ይኮነትን ነይራ። ኖርማል ኮይንኪ ክጸዊዕክያ። ሽዑ ድሓር ከኣኒ ድሓን እስከ ንኽትጽውዓ እያ። ብድሕሪኡ ክድይብ እያ ኢለ ጽበየኪ ነይረ፣ ግን ኣይደየብክን። ኣብ ናይ ራህዋ ከኣ ኣብ ናይ መጀመርታ ደሓን ነይሩ። ኣጀማምርኡ ደሓን ነይሩ፣ ግን ኣብ ክልቴኽን እንታይ እዩ፣ ሓደ ዓይነት ኮይኑ፣ ኣብ ኩሉስ ኣብቲ ምልልስ ከኣ ብፍላይ ኢሎምኽን እዮም፣ ኣብታ ናይታ ህድእ ዝበለት ሰበይቲ ሲ ኣይተጸበኽያን። ክትጸርፈኪ ምስ ጀመረት እያ ሽዑ ተንጸርጽር ዳደየበ፣ ዳደየበ፣ ዳደየበ ክኸይድ ዝግብኦ ሓደ ዓይነት ኮይኑ፣ ኣብቲኣ ምስ ተቐያየርክን ከኣ ኣብ ናይ ራህዋ ናትኪ ፈተያ፣ እታ ነግራም ሰበይትስ ካብ ነጸላ ምዕጣቕ ጀሚርኪ እቲ ንግርምና ቁርብ ኣርኢኽኒ። ሽዑ ኣብ ናይ ፍርቱና ከኣ እታ ጓል ትዕግስተኛ እያ። ግን ነግራም ኮይንኪ መጺኽና ሽዑ ከኣ ዳርጋ ተመሳሳሊ ኮይኑ፣ እቲ ካራክተር ጽቡቅ ጌርክን ካራክተራይዝ ደይገበርክኖ ኮይኑ ተሰሚዕኒ ንዓይ። እወ፣ ኣነ እውን ኣጸቢቑ ዝፍለ ርእይቶ የብለይን እንዲ። ግን እንታይ ኣለዋ፣ እቲ ምዕባለታት ናይቲ ዛንታ፣ እዚኣ ናይ 2 ደቂቕ ሲ ሓንቲ ምልእቲ ዛንታ እያ። ሕጂ ኣብቲ ምዕባለታቱ፣ እቲ ደረጃታት ተገላቢጡ። ፍርቱና ኣብቲ መጀመርያ ሰብኣየይ ትጥምትለይ ኣለኺ ክትብለኪ እንከላ፣ እቲ ትብያ ዝነበርኪ መልሲ ክስታይ ኣይኮነን። ከምዚ ዘገም ኢሉ እንዳደየበ ደኸይድ ኣይኮነን። ምክንያቱ ዓባይ እያ ንሳ። ዋላ እቲ ክብርታትና ከኣስ ንዓባይ ሰበይቲ ሲ ብሓንሳብ ብጥቁል ኢልካስ ኖ ደብል ኣይኮነን። ናትና ባህሪ፣ እቲ ባህልና። ሕጂ እቲ ትሕት ኢልኪ ትጅምርዮ እሞ እቲ ፕሮግሬሽን ናይቲ ናይ ውሽጥኺ ነድሪ ስካላ ብስካላ ስቴፕ ባይ ስቴፕ እንተዝድይብ ጽቡቕ ነይሩ። ሕጂ ምግምጣል ናይቲ ካራክተርስ ብድሕሪት ብርእሱ ሒዝክዮ። ደሓር እንዳሰዓረት ክትመጽእ እያ ንሳ። ኣብ ራህዋ ድማ ናይ ቴንሽን ጸገም ነይርኪ። ክትብልዮ ዘለኺ ነገርሲ፣ ብልክዕ ኣይተረዳእክን ዘሎ መስለኒ። እቲ ክልቲኦም እቶም ባህርያት ኣይሓዝክዮም ዘለኺ። ንምንታይ ኢኹም ዝብለክ ዘለኹ ስለኪ፣ ንዕሞ ሰናይት ኢልኪ ጸዊዕኺሲ፣ ንዕሞ እዛ ጓለይ ምቅምጣር ዘድልዮ ጉዳይ ኣይኮነን። ሰብኣይ ክትጥምተልኪ ከላ፣ ንዕስ ከነግረኪ ደልየኪ ኣለኹ ንዕሞ። እንታይ ክትኾን ዘለኺ ስኺ? እንታይ ይብለኪ ሰብኣየይ ከምዚ፣ ከምዚ፣ ከምዚ። ንስኺ ክትብሊ ዝግባእኪ፣ ውይ፣ ወለድኒ፣ ኣነ በዓል ሳይ እንዲ፣ በዓል ሓዳር እንዲ፣ ሰብኣየይ ከለ እንታይ ይብለኒ? ወይ በጃኽን፣ ኣደይ ዕቑባ፣ ከምዚ እዩ። ኣነ ገለ፣ ንሳ ክትነድር ከላ ትነግር፣ ዋእ። እቲ ብዙሕ ስለ ዝገድለክን በማርያም ግደፎ፣ እንታይ ማለት እዩ? ካብ ሰብኣይ ኣበይ ገለ ኣረጊት ሰብኣይ ገለ ገለ ክኸውን ተዝኽእል ነይሩ፣ ጽቡቕ ምደየበ ነይሩ እንድዩ። ሕጂ ናይ ቴንሽን ጸገም ብፍላይ ኣብ ራህዋ ማለት እዩ። ናትኪ ግን ግምጣል እዩ። ካራክተርኪ ጋለቢጥኪ ኣሎ። ኣብ ራህዋ ግን ናይ ቴንሽን ጸገም ነይሩ። ብዓንዲ ርእሱ ኸ ጠቕላላ እቲ ገጸ ባህሪ ሲ ውሕጥ የብል። ዝኾነ ውጽኢት ኣብ ዝቕጽል እዩ። ግን ዝቕጽል ሻሎ ነቲ ባህሪ ሲ ምስኡ ክትዛመድ ኣለካ። ቅድሚ ዝኣገረ ነቲ ዝወሃበካ ገጸ ባህሪ ንዕኡ ሲ ክትመስሎ፣ ውሕጥ ከተብሎ፣ ክትመልኮ፣ እቲ ናቱ ቴንሽን ሲ ኢንቴንሽናል ክትኮኖ ኣለካ። ስለ ዝኾነ ነዚታት ኣብ ግምት እናእተኽን ናብ ዝቕጽል ክትሰርሓ ይላበወክን። ንሕጂ ግን ናይ ክልቴኽን ጽቡቕ እኳ ተሪበልክዎ ማእከላይ ስራሕ ግን ርኢና ኢና። የቐንየልና። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ኦይል ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ጆጆባ ኦይል፣ ሰሚጥ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡ ዝዳሎ ኮይኑ፣ ቆርበትና ዝሕርፍፍን ዝነቅጽን ዝቀራረፍ ወይ እውን ተውሳስ ምስ ዘሸግረና፣ ብፍላይ ከኣ ብኽብደት ምቕናስ ኮነ ምውሳኽ ዝፍጠር ናይ በሰላ ምልክታት ቆርበት ዘሸግረክን ደቂ ኣንስትዮ፣ በሰላ ኣጥፊኡ ወዛምን ኣንጸባራቕን ቆርበት ክህልወክን ይገብር። ካብ ኬሚካላዊ ቀመማት፣ ጨና ኮነ ፕሪዘርቬቲቭ 100% ንጹህ ምስ ምዃኑ፣ መዓልታዊ ሰብነትና ድሕሪ ምሕጻብና ኮነ ቅድሚ ምሕጻብና ክንሽበጦ ንኽእል። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡና ትኽእሉ። እንቋዕ ደሓን መጻኻ። እንቋዕ ደሓን መጻኹም። ምድላዋት ከመይ ነይሩ? ጽቡቕ። ጽቡቕ ነይሩ። እሺ፣ ካራክተር መነ መን እዩ? ትርሓስን ምሕረትን። መን እያ ትርሓስ፣ መን እያ ምሕረት? ምሕረት ሰኣነ ትርሓስ። ኦኬ። ምሕረት ናይ 9 ወርሒ ጥንስቲ ጓል 38 ዓመት እያ። ትርሓስ መሓዛኣ ኸኣ ዎክ እያ ተግብራ። ትርሓስ ዎክ እናገበራ ከለዋ ንትርሓስ ኣብ መንገዲ ሕማም ሕርሲ እዩ ዝመጻ። ተመንየ ዝጠነስክዎ ጥንሲ ኣብ መንገዲ ክሓርሶ ኢላ ብዙሕን ውሕድን ትዛረብ። ተጨንቓ ንመሓዛኣ፣ ንሳኻ ተጨኒቓ ዝረድኣ ሰብ ክትጽውዕ ትፍትን፣ ወላ ሓደ ኣይትረክብን እያ። ናብ ሰብኣያ ትድውል፣ ሰብኣያ እውን ኣይቅበላን እዩ። ኣብ መጨረሽታ ድሕሪ ክንደይ ዕግርግር ኣማራጺ ስኢና ባዕላ እያ ክትሓርሳ ትፍትን። ርድእቲ? ደውልለይ ዳ ትብላ ዋላ? እወ፣ ትድውለላ። ናብ ሰብኣየ ደውልለይ ትብላ እሞ፣ ናብ ሰብኣያ ምስ ደወለት ኣይቅበላን እዩ ቴሌፎን። ኣብ መወዳእታ ኣማራጺ ምስ ሰኣነት ባዕላ ክትሕርሳ እያ ትፍትን። ጽቡቕ ዕድል። ናይ ብሓቂ ከመይ ኣለኺ ኢልካኒ? ከመይ ኩሉ ኢልካ ዲኻ ጉሒፍካኒ? ከመይ ኩሉ ኢልካ ጉሒፍካኒ? ሃይ፣ ኣታ እዚ ግዜ እባ። ምስ መን ኔርካ፣ ምስ መን ምትራፍ? ቸድ። ፌቤ፣ ማስ ወላ ሓንቲ ለውጢ የብሉን በቃ። ወላ ኣብቲ ኤክስፕሬሽን፣ ወላ ኣብቲ ቶናሊቲ። ኣነ ዳግመ ግምት ገይረላ ኣለኹ። ኣትራሲ፣ ለንቀነሲ፣ ስቕ ኢሉ ዝነብሰይስ ረሸሽ ይብለኒ። ምሕኹልተይ እሞ ምሉእ እየን ክብላ ደልየን። ናይቲ ዝቐረብኪ ይኸውን፣ ሕጂ እኮ 9 ወርሒ እኳ ኢኺ ጌርኪ፣ ቀሪብኪ ኮንኪ ኢኺ። እወ፣ መዓልተይ ደኣ ኣኺሉ እዩ። ወዲ ስለ ዝኾነ እምበር፣ 9 ወርሒ እኮ ረጊጸ እየ። እዋይ ትርሓሰይ መዓረይ፣ ክነግረኪ እባ ዘይክእል፣ ክገላበጥ ከሎ ልክዕ ከምዚ ሓይሊ ባሕሪ ውንጅር እዩ ዝቕየረልክ። በዚኣ ይጸንሕ፣ ናብዚኣ ኸይድ። ኣያ፣ ትስኽ ዘይትብለ ይከብልክን። እዋ፣ ውንጅር ዘለኹ ይከብልክን። ባዕለይ እየ ዝፈልጦ። ኣቲ ኸመይ ድዩ? ወይ፣ እቲ፣ ደሓን ዲኺ? ኡፍ። ዋ፣ ምሕረት። እንታይ ትኾን ኣለኺ? ደኺምኪ ዲኺ? ምሕረት እንታይ ኾንኪ? ሸቕ ሸቕ የብለኒ ኣሎ። እሞ ቀስ ኢልና በቃ ንመለስ በሊ። ምሕረት እንታይ ትኾን ኣለኺ? ኣትቆርፀኒ ኣሎ። ዋ፣ ምሕረት። ጥራይ በጆኺ። እሺ፣ ሓራይ ቀስ በሊ፣ ቀስ ኢልኪ ኮፍ በሊ። ኡይ፣ ኡይ። እዋ፣ ነቲ ዝገብሮ ኣምላኽ። ኣቲ ቀስ በሊ፣ ቀስ ኢልኪ ኮፍ በሊ፣ በጆኺ። ኣቲ ምሕረት፣ ኡይ፣ ሰብ የለን። ኡይ። ኡይ፣ ኣቲ ምሕረት፣ በጆኺ። ኡይ። ኡይ። ኣቲ ሰብ የለን ድዩ? ኡይ። ዋ፣ ኡይ፣ እንታይ ዝገብሮ? ኣቲ ሰብ የለን ድዩ? ኡይ፣ ኣቲ ምሕረት ትኾናይ። ኡይ። ዋ፣ ምሕረት። ኡይ። ኣቲ ምሕረት። ኡይ፣ ኡይ፣ ማረይ። ኡይ። ኡይ፣ ኡይ፣ መብራሪ። ኡይ። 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 ኣቲ ምሕረት። ኡይ። ኡይ። ኡይ፣ ኣትደውልለይ። ኡይ፣ ኣትደውልለይ። ኡይ፣ በጃኺ፣ ቀስ በሊ። ነብሲ ወይ ደውል እምበር ናብ መንዳ። ኡይ፣ ዝተመነ ጠንሰንኩስ ኣብ መገዲ። ዝኾነ ተኻላኸ ተረጋጊ። ኡይ፣ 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 ኣቲ ማማየ ማዕረይ። ኡይ፣ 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 ኣቲ መብራሪ። ኡይ፣ ኡይ፣ ወዲዛ ረሳሕ። ኡይ፣ ኣዳባይ ጥራይ ድዩ ነይሩ ዝድሌት? ኡይ፣ ኣዛለ ዝበሃል ጥብካ ምጻኻ። ኡይ፣ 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 ጨምላቕ። ኡይ፣ ተጻወትካለይ ባ። ኡይ፣ ኡይ፣ ካልኦት ዝበሃሉ እግሮም ኣይፍለያን። ኡይ። በቃ፣ በቃ። በቃ። ኡይ። ኣይ፣ ማሕዘይ። ኣቲ እንድዒ፣ ሎማዓንቲ ሙሉእ መዓልቲ ሸቕሸቕ ከብለኒ ውዒሉ። ቁም ነገር በሊ። ብልቢ። እሞ ቀሪብኪ ኢኺ? ዋ፣ ምቕራብ ደኣ ኣኺሉ እንድዩ፣ እንታይ ቀሪብኪ ደኣ? ኣኺሉ በልኪ እምበር። ኬድኪ ዶ ሕክምና? እወ፣ ኸይደ። እንታይ ኢሎምኺ? ኣብ ሰሙን ክትሓርሲ ኢኺ ተባሂለ። ኣሰይ፣ ውፅኢ። ኣነ ኸኣ ገግዒት፣ ገግዒት እየ ዝብለኪ፣ ጽግን ከብለኪ እየ፣ ኣጆኺ ማሕዘይ። እዋይ፣ እሱ ደኣ ግድን። ኣቲ ዝገብሮ ሕጂ ኸኣ እሞ ገዲድኒ። እሄ። ኣቲ ምለስ ዲኻ ገዛይ? ደኺምኪ ዲኺ ዓይነይ? እደክም ኣለኹ። እሞ እንታይ ክንምለስ? እወ ንመለስ። ውይ፣ ውይ፣ ኣነ እሄ። ኣቲ ሸቕሸቕ ብለኒ ኣሎ። ውይ፣ እንታይ እየ ዝገብሮ? ውይ። እሄ መሓዘይ። ሕማቕ ኣለኹ። ኣትሸርሽርና እንዶ። እዋ፣ ላገጽ ኣለኺ? ከመይ ኢለ ክሽርሽረኪ በዚ ደሞ? እሞ እንታይ? ንኽንምለስ? ውይ፣ እወ ንመለስ። እሞ ከመይ ገይረ ክምለስ? ውይ። ዋ። እንታይ ይገብር? ኣቲ ደውሉ እስከ፣ ደውሉ ዋላ በጃኺ። ማኪና ሒዙ ምጻኒ። ኣቲ ነቲ ሚኪ ደውሉ በጃኺ። ማኪና ሒዝካ ምጻ በልዮ። እንታይ ዝገብሮ? እሞ ኣጸግዕ ኣቢለ ዶ ኮፍ ከብለኪ? ኣቲ በይ እሞ ኮፍ ክብለ። ውይ፣ ኣነ፣ ውይ፣ ውይ፣ ገለ ወጺኒ። ዋ። ኣቲ። እስከ፣ በስመ ኣብ። በላ። ኣቲ። ኣቲ ሞ፣ ኣቢኒ ዳ። ኣጆኺ። ኣቲ ደረጃ። ውሽ። ሰባት። በቃ። እንታይ ክገብረልኪ? ወይ ኣትደ፣ ወይ ኣትደ ማዕረ፣ ወይ፣ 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 ወይ። ቁሩብ። እንታይ ዝገብሮ? ኣታ ቢክሪ፣ ኣታ ቢክሪ፣ ወይ፣ ወይ፣ ወይ። እንተ ሳይለንት እያ ዘላ መስለን። እንታይ ክገብረልኪ? ትመጽእ ይመስለኒ። ክትገብረን ጓለይ። እውይ! በቃ ደሓን እየ። እዋይ፣ እዚኣ እሞ ንኸስያ፣ ንኸስያ፣ ከምዚ ሓይሊ ዝኾነኪ፣ ንኸስያ። በቃ፣ ኣጆኺ፣ ሕረ። እውይ፣ ኣብ ሎሚ ብጣዕሚ እዞም ሰባት ካብ ጠፊኦም። ኣጆኺ። እንታይ ዝገብሮ? ኣጆኺ። እዋይ፣ እቲ ምሕረተይ። እሞ እንታይ ደኣ ገብረኪ? እዋይ፣ ትደፈራ። ዮርዳኖስን ፌበንን ብጣዕሚ ንፉዓት፣ ብጣዕሚ። ስለምንታይ እየ ከምኡ ዝብለክን ዘለኹ መስለክን? እታ ቀዳመይቲ ናይ ዮርዳኖስ እቲ ኣመጣጥ ዛንታ ኣጀማምርኡ ዋላ ጽቡቕ ቀስ ዝበለ ዝምዕብል፣ ፕላስ እንደገና ከዓኒ፣ እቲ ናይ ዎክ ስምዒታት፣ ናይ ዎክ መንፈስ ዘለዎ ጽቡቕ ዛንታ ከኣ ኣነጋግራኽስ ጽቡቕ። እቲ ናይ ጥንሲ ኩነታት፣ እቲ ዝግበር ዘበለ ገለ፣ ኩሉ ነገር እቲ ጽቡቕ ደስ ዝብለካ። ኣብዚኣ ሕጂ ድኻም ናይ ፌበን ተራእዩኒ። ኣይነፋዕክን ፌበን፣ ሓደ ድምጽኺ ምዉት እዩ፣ ምድግጋም ናይ ቃላት ኣለኪ፣ እቲ ኣቀራርባኺ ከኣኒ፣ ጎደሎ ኮይኑ። ፌበን መን እያ እሞ? ኖ፣ ኖ፣ ኖ። ኦኬ፣ ፌበን ንሳ ድያ? ዋላ ከተጋጊጠኒ ኢኻ። ዮርዳኖስ እያ። እዋይ። እዋ፣ ሕጂ ናይ ፌበን፣ እታ ቀዳመይቲ ምሕረት፣ ናይ መጀመርያ ምሕረት ዝነበረት ካራክተር ንፍዕቲ። ዮርዳኖስ፣ ፌበን እንድያ ንስኺ። ጽቡቕ፣ ብጣዕሚ ጽቡቕ። ዘይቀዓለም ጽቡቕ፣ ኩሉ እቲ ስቶሪ ኣነጋግራኺ ጽቡቕ፣ ምዕባለታቱ ጽቡቕ፣ ኩሉ ጽቡቕ። ኣብቲ መጨረሻ ናብ ምርጋም ኬድኪ፣ ኦፍ ኮርስ፣ ዘላ እያ። ዛንታ ኣላ፣ ሓንቲ ሕክያ እንታይ ኣላ፣ ትምልእያ ዲኺ እታ ጉዳይ፣ እታ ጸረፍክያ እዩ እቲ ሕቶ ሕጂ። ሓንቲ ዛንታ ኣላ ሲ፣ ከምኡ ጠኒሳ ክትሓርስ ከላ ሲ፣ በቃ እዚ ወዲ ሰበይቲ ወዲ ርግምቲ ገለ በለ ገለ፣ ካብ ሕጂ በቃ ገለ በለ ገለ ኢሉ ከምዚ ከይቀርበኒ ዓይነት እዩ። መጨረሽኡ ሽዑስ ምስ ወለደት ሲ፣ ከይቀርበኒ ትብል ነርካ፣ ኣንተ ወይሲ ክንነገሮ ዘይለማስ ግደፍዎ ኢላቶ። ሕጂ ትምልእያ ዲኺ እታ ጸርፊ? ወዲ ርግምቲ ገዲፍካ ነርኪ ሲ፣ ከምዚ ገይሩ እንተስ ትምልእያ ዲኺ? ጥዑም ቃንዛ እዩ ናይ ሕርሲ ምሽ? ተረሳዒ ስለ ዝኾነ። ሕጂ ጽቡቕ ሓቂ፣ ጽቡቕ ነርክን። ናይ ዮርዳኖስ ድኻም ነይሩ። ኣባኺ ሕጉስ ኣይኮንኩን። ኣብታ ካልኣይቲ ግን ኣብ ክልቴኽን ብዘይ ቃል ጽቡቕ። ንፉዓት። ኣብ ካልኣይቲ ኩሉ ነገር ጽቡቕ፣ እቲ ተግባራት ጽቡቕ፣ ስቶሪ ኣመዓባብላ ጽቡቕ፣ ኣነጋግራ ጽቡቕ። ዮርዳኖስ ግን ኣብ ድምጺ ተጠንቀቒ። ቁሩብ ብፍላይ ማለት ሲ፣ ድምጽኽስ ምውት እዩ ቁሩብ የለን። እቲ ግራፍ ናይ ድምጺ ሲ ሓንቲ እያ፣ ሓንቲ ብሓንቲ እያ፣ ድኽምቲ እያ። ስለዚ ኣብዚኣ መእረምታ ትገብርላ፣ ካልእ ነገር ግን ኣነ ዝተራእየኒ ነገር የለን፣ ጽቡቕ ባይ። እታ ዛንታ ዝያዳ ኣብታ ትሕርስ ጓል እንድያ ክትምርኮስ ዝግባኣ። እታ ትሓርስ ዘላ፣ ብዙሕ ቫራይቲ ዘለዎ ዓይነት ስምዒታት ከተምጽእ ኣይትኽእልን እያ። እታ እውይ መጺኒ ገለ እታ ጸርፊ ዝመጸ ክትመጽእ ትኽእል እያ። እታ ትሕርስ ዘላ ግን ኣሕሪሳ ኣይትፈልጥን እያ። ኣብ ጎደና ከኣ ጥርሓ በይና እያ ደላ። ትገብሮ ስምዒታትሲ በቃ እቲ መድረኽሲ ከም ድሌታ ከተሽከርክረሉ ነይርዋ። ዓቕላ ጸባ መጺኡ ክትብላ እንኮላ መን መጺኡ ክትብላ ዋላ ትኽእል እያ። ዓቕላ ይጸባ ሰንቢዳ እያ ደላ። እሱ መጺኡ ሓንሳእ በልዮ ገለ ብዙሕ ስምዒታት ክፈጥረልካ ድኽእል ናብቲ ትኸይድ ሰብ ዘየለዎ ቦታ ገለ ኢላ ነቲ መድረኽ ኣናውጫ ከተብሎ ዝግባእ ስምባደታት ውሒዱ ኣብ ክልቴኽን፣ ኣብ ክልቴኽን ኣብታ ካልኣይቲ፣ ትሓይሽ ኣብ ናይ ፌበን ሒዛታ ነበረት እታ ምስንባድ ሓንሳብ መጺኣ ተብልዓኪ ገለ ንሳ ክትንቀሳቐስ ትኽእል ነቲ መድረኽ በቃ ከምዚ ስምዒታት ክትቅይሮ ትኽእል እታ ሓንቲ ቁሩብ ድኽም ክትብል፣ ግቡእ እዩ። ስለዚ ኣብ ክልቴኽን ዝነበረ ስምዒታት ኣብታ ናይታ ካራክተር ቁሩብ ጎዲልኒ። ኣብታ ካልኣይቲ ትሓይሽ ናይ ፌበን ኣብቲ ናይ ጥንስቲ ኮይና፣ ትወድቆ ድኹም እንደገና ጠኒሳ ስለ ዘላ ህድእ ኢላ ትዛረብ ስለ ዝኾነ እታ ካራክተር ልክዕ፣ ዮርዳኖስ ኣብኣ ጽቡቕ ተጻዊትኪ ኢኺ። ዋላ እውን፣ ፌበን እውን ተመሳሳሊ ካራክተር ጽቡቕ ተጻዊትክን። ኣብታ ሓንቲ ካራክተር ግን ብስምዒት እየ ክርእየክን ጸኒሐ። ብዙሕ ነገራት ክግበራ ክእል ነይሩ እዩ። ሕማቕ ስራሕ ኣይሰራሕክንን። ደሓን ዝኾነ ስራሕ እዩ፣ ግን ዓቢ ነገር ኣይትተኣሰራ። ኣብ መድረኽ ምስ ወጸኽንስ ኣይትተኣሰራ። ድሌትክን ግበራ። ብድሕሪኡ እቲ ርእይቶ ክወሃበክን እዩ፣ ክትእረማ ኢኽን ከኣ። ይርእዩና ኣለዉ፣ እንታይ ክብሉና እዮም ዝብል ሓሳብ ኣብ ደገ ገዲፍካዮ ክትመጽእ ኣለካ። እዚአን እየን ርእይቶይ። ኣነ ካብታ ቀዳመይቲ ክዛረብ እንተ ደኣ ኮይነ፣ ፌቡ ናትኪ ብጣዕሚ ፈትየዮ። ዮርዲ ቁሩብ ውሒጥክኒ። ዋላ ብስምዒት፣ ዋላ ብድምጺ፣ ዋላ ብኤክስፕሬሽን ውሒድኒ። ጠቕላላ ኣብ ቀዳመይቲ ክንድኡ ዝተጨነቐት፣ ክትሓርስ እያ ዘላ። ናይ ብሓቂ ተድኾን እንታይ ምገበርኪ ነይርኪ? ስምዒት ውሒድኒ፣ ኣዝዩ ውሒድኒ። ኣብ ካልኣይቲ ኸኣ ደሓን እዩ ነይሩ። ፌቡ ናትኩን ኣብታ ካልኣይቲ ኣብቲ ናይ ምሽቓል ቁሩብ እምበር ደሓን እዩ ነይሩ። ብዓብዩ እታ ካልኣይቲ ትሓይሽ። ኣብ ቀዳመይቲ ግን ፌቡ ከየድነቕኩ ክሓልፍ ኣይደልን እየ። እታ ኣብ ቀዳመይቲ ከሐጉሰኪ እየ ድበልክኒ፣ ኣብታ ቀዳማይ መድረኽ ኣብዚኣ ኣሐጒስክኒ ኢኺ። ያ፣ ናይ ብሓቂ እዩ ዘሐጉስ ነይሩ። ያ። ካብ መጀመርታ ክጅምራ ከለኽን፣ ወክ ክትገብራ ከለኽን፣ እቲ ናይ ሕማም ምልክት ዋላ እንዳርኣኽና፣ እንዳርኣኽና፣ እንዳርኣኽና መጺኺ፣ ዳሕራይ ተኩስክያ ማለት እዩ፣ መጺኣትኪ። ቅርጸት ጀሚርኪ። ቅርጸት እዩ። ኣጽኒዕኽዮ ኢኺ መጺኺ። ቅርጸት እዩ ዝገብረለን። ሽዑ ጽቡቕ ነይሩ፣ በቃ ስምዒት ልክዕ ላይኑ ዝሓለወ ስምዒት ነይሩ። ናይ ብሓቂ ናይ ምሕራስ ስምዒት እዩ ነይሩ ማለት እዩ። ብጣዕሚ እዩ ጽቡቕ ነይሩ። ካብታ መጀመርታ ሽዑ ዳሕራይ ከይዳ ኢንሳይቲንግ ኢንሲደንት ኢላ እንዳዓበየ ክኸይድ ከሎ እውን እቲ ናይ ቃንዛ፣ እቲ ናይ ጸርፊ፣ ምስቲ ቃንዛን ምስቲ ዘረባን ጽቡቕ ኣሰማሚዕክዮ ነይርኪ ማለት እዩ። ስለዚ ብጣዕሚ ጽቡቕ ኢኺ ሰሪሕኪ። ምናልባሽ ዮርዳ ቁሩብ ዝሕል ኢልኪ ነይርኪ ኣብቲ ናይ ምሽቓል። ምኽንያቱ እቲ ኩነታት ናታ ናይ ኣክቲንግ ከማን ናይ ብሓቂ ዘሻቕል እዩ ነይሩ። ይትረፍ ንዓኺ ምስኣ ዘለኪ፣ ንሕና እውን ብጩራ መስኮት ንሪኣ ዘለና ተሻቒልና። ኣእሚናትና እያ ነይራ። መጨረሻ እውን ትንፋስ ሕጽር ኢልኪ ምሽ? እወ፣ ከምዚ እንደይ እንዳ ዓረፋ እንዳ ኦያ እየን ዝኸዳ። ገይርኪ ዶ? እወ። ናይ ግድን እዩ። ትኽክል ስለ ትሰርሕዮ ዝነበርኪ ኢኺ። ኦሬዲ ከምኡ እዩ ዝገብረካ። ኣይተስተንፍሲ፣ ህድእ በሊ፣ ኣዕርፊ፣ ነብሲ ክስታይ ትግበር ገለ እየን ድብላ እየን ከማን ተን ነርስ። ምክንያቱ ትንፋስ እንድሕር ብብዝሒ ክስታይ ኮይኑ ርእስኻ እውን የዝረልካ እዩ። ምናልባሽ ከም ተዋሳእቲ ንሕና ከምዚ ክገጠመና ከሎ፣ ልምምድ ኣሎ። ሓደ ተዋሳኣይ ኣቐዲሙ ክለማመዶ ዘለዎ ናይ ትንፋስ ኣሎ። ምናልባሽ ተሓሊፍክን ኣብ ዝቕጽል ብኮርስ መልክዕ ስለ ንሪኦ ንዑ እንዳተለማመድና ክንከይድ ኢና ማለት እዩ። ኣብታ ካልኣይቲ ክንመጽእ እንድሕር ደኣ ኮይንና፣ እታ ካልኣይቲ እውን ሕማቕ ትበሃል ኣይኮነትን፣ ግን እታ ቀዳመይቲ ትሓይሽ ነይራ። ብፍላይ ዮርዳ ኢኺ ንእሽተይ ቀቲልክያ። እታ ናይ ጥንሲ ትመጸኪ ነገር ኣይመጸትን። ትኽክል ስምዒት ኣይመጸትን። ዳትስ ዋይ መስለኒ ሽዑ ፌቡሲ ኣቲ ትሸርሽርና እንዶ ኢላትኪ። ስለ ዘይመጸት እያ እኮ። ትርዲኽኒ? እታ ሪኣክሽን እሲኣ ክትበኪ ትኽእል። ነታ ትብልያ ዝነበርኪ ከምዚ እግርኺ ዝተቐንዘኺ ጥራይ እያ ትመስል ነይራ። ተረዲኽኒ? ሕጂ እታ መልሲ እውን ትኽክል እያ ሂባትኪ ማለት እያ። ትሸርሽርና እንዶስ ትላገጺ ኢኺ ዘለኺ እያ ተስምዕ። ስለዚ ቁሩብ ትኽክለኛ ስምዒት ኣይነበረትን። ዳሕራይ ግን ኣብቲ ናይ መጨረሻ ላዕሊ ምስ ከደ ግን ቁሩብ ነይሩ ስምዒት ጽቡቕ ተንጸባርቕዮ ነይርኪ። ሸቐልቀል ከኣ ሽዑ ውሒዱ። ጽቡቕ ትበኪ ነይራ እያ። ሸቐልቀል ከኣ ውሒዱ ነይሩ ማለት እዩ። እዚኤን እየን፣ እዚኤን ጽቡቕ ጌርና ነስተኻኽለን። ብሓፈሻ ክረአ ከሎ ግን ዝምስገን ኣቀራርባ እዩ። ዮርዳ፣ ኣብ ዝቕጽል ምናልባት ነዚ መድረኽ እንድሕር ሰጊርክዮ፣ እቲ ኣብ ደገ ገዲፍካዮ ክትመጽእ ዘለካ ፍርሒ ወይ ከኣ እንታይ ይብሉኒ ኾኑ ዝብል ስምዒታት ኣሎ። ኣስተብሂለልኪ። እዚታት ግደፍዮ እሞ ናጻ ኾንኪ ተዋስኢ። ድሕሪኡ ነቲ ዝመጽእ ርእይቶ ሓቢርና ንርእዮ። ስለዚ እንድሕር ሓሊፍኪ ኣጆኺ፣ እዚኤን ግደፍየን ኢኺ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና፣ ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ፍርቱና ራህዋ፣ ኣነ ክፈርደክን ኣይሸክን ምሽ? ይሓይሽ ምሽ? ፍርቱና ኣይደለኽን ደላ? ክፈርደክ ዶ ዋላ ናብ ኤማ ክሓልፍ? ሕራይ፣ ፍርቱናን ራህዋን ኣብቲ ቀዳማይ መድረኽ ካብቲአን ባህ ኢልና ዘሕለፍናክን ክልተ ተዋሳእቲ ኢኽን ነይርክን። ኣብ ካልኣይ መድረኽ ግን ኣይከም ትጽቢትና። ወላ ንነብስኽን ተተኸታኣስ ከምኡ ይኮናን ሰሪሕና ኢልክን ባዕልኽን መልሲ ምሃብክናሉ። ኣብ ናይ ክልቴኽን ተመሳሳሊ ነገር ርኢና። ኣብ ብቕዓትክን፣ ኣብ ኣዘራርባኽን ብዙሕ ለውጢ ዘለዎ ነገራት ኣይረኣናን። ግን ከ ኣብ ሸውዓተ ደያኑ መመያ ዝካየደሉ ዓቢ ክትዕ ፈጢሩ ናትኩም እዩ። ኣብቲ ቀዳማይ መድረኽ ካልእ ተጸቢኻ፣ ኣብ ካልኣይ መድረኽ ቀሲኑ ክመጸካ እንከሎ ሓደ ተዋሳኣይ ንኹላትካ ዕግበት ኣይኮነን። ካብ ኣብዚኦም ኣብ ላዕሊ ዘለና ደያኑ ን75 ሚእታዊት ዋላ 80 ክብሎ ክእል ዕጋበት ኣይፈጠርክናልና። ካልእ ኢና ተጸቢና ነርና። ካብ ትጽቢት ንታሕቲ ኣውዲቕክናና። በቲ ብደገ ዝተገብረ ዝነበረ ውጽኢትን ምስቲ ናህና ተደሚሩ ዝተገብረ ውጽኢት ድማ ኣብ ሓደ መዕለቢ ክንበጽሕ ስለ ዘለና ግድን ኢና መፈጸምታ ክንህብ። ስለዚ ካብ ክልቴኽን ምትራፍ ምሕላፍ ግድነት ስለ ዝኾነ ክልቴኽን ክትተርፋ ትኽእላ ኢኽን። ክልቴኽን ክትሓልፋ፣ ሓዴኽን ክትሓልፋ ትኽእላ ኢኽን። ኣብ ቀጻሊ ዓቢ ስራሕ ሒዝክናልና ክትመጻ ይጽበ። ዓቢ ነዚ መድረኽ ግን ብሓፈሻዊ ነጥቢ ሓሊፍክና ኣለኻ። ሓሊፍክና ኣለኻ። ፌበን ዮርዳኖስ። ዮሃንስ። ዮሃንስ ንቕድሚት። ተሪፍካ ኣለኻ። የላ። ኣዱ። ኣብ ዝቕጽል በርቲዓ ከምጻእ። ተስፋ ራኸበና ኣብታ ደገ። ፌቡ፣ ምናልባት እንተዘይሓሊፍኪ ኣድግሙኒ ትብሊ ዲኺ? ኣንታ ዛህር። ደሓን፣ እንኳዕ በላ ሓተትክለይ ኣዱ መጀመርታ። ብዝተዋህበ ውሳነ ምናልባሽ ፌቡ ኢላ ካብ ጀመረት፣ ፌቡ ንዝቕጽል መድረኽ ብዝተዋህበ ናይ ደያኑ ነጥቢ ምስ መወዳድርትኺ ብምድማር ናብ ዝቕጽል ሓሊፍክለኺ። ዮርዳ ከምኡ ኣከራኻሪ ነይሩ። ብዙሕ ወርድ ደይብ ነይሩ ናትኪ። ብደቂቕ ኩሉ ትገብርዮ ተራእዩ ኸኣ ምስቶም ተሓጋገዝቲ ደያኑ ብምዝርራብ ነጥብኺ ደሚርናዮ። ናብ ዝቕጽል መድረኽ ድማ ሓሊፍክለኺ።